راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو عزوز سلامتنا تقبلوا أبستفلالي كرنعة عالم كوينكم نمدبات راديو إرنا التكتاتلو سخبركم سمعتنا نايلومي سولوس 15 قمتي 2019 فنوى راديو إرنا كموتروب زينا يجمر فلما أرستاتو نقبلت سراويت أمان بمسنداو أتقعكم تباهلهم نسلست عمتات تأسروا من استيات باشاول تفتحهم أب إثيوبيا مس جبوتي بزداو كوابيتات كل العفر بستفتصم مدقعتي بوحدو 16 سبات تقاتلهم أب جبوتي تعقيتهم تصنحو 242 إثيوبياوያን ናብ ዓዶም ተመሊሶም መሰጋገሪ መንግስቲ ደቡብ ሱዳን ኣብ ዝመጽእ ወርሒ ክቀውም ምዃኑ ተገሊጹ ሬዲዮ ኤረና ዕለታዊ ዜና نقبلت سراويت أمان بمسنداوات كعكم بزبل كسي كورح ميازيا 2016 حيزوم أبا بيتا مأسرت على عدا أبيتور ما يسروان تأسيرهم تتصنحو لعلي إسرادك تبعتيون دك أنستيون من إسياتا باشاول تمال سوني 14 أكمتي تفاتيحهم تجفيفهم أبكوا بقردرة كرمانا عبستبها لبوتا زد تعلموا من السيات بسنبت 3 ميازيا 2016 أب ساعات دحر قطري بمنقد اسمرا نابكوا بعسب النامرحون كلو كان مكاين نازللو كهرمو أبسفتنلو بزد تغفت توقسي قطرهم زي تفلتو من السيات قديات موتن مؤصلتن كم زخونو ريدي إرنا أب أوانو خمزك الحد إفلاد هزبي كوابي ما يباشاول دما نتوم نتن مكاين بمعقاتن نتوم زهدمو زنبورو تعلمو أم التحوارن توافرو بزبلن نفس راويت أمن بمدرباي متقعت فتسيمون بزبل حيالو نبرت خواب باشاول تأسيروم أبنيت عنت مكاين تجاجقوم بمنقد اسمرا ناب عسب زمرحو زنبورو تعلمو كاب كوابي ما يتمنيات حيزوم النازللو كادمو خمس جمرون كابارت بلت كساب ما يباشاول أبزلو كوابيتات كا تهدما ببسح من بارون زليلوم كادمو خبس فتنو كل التمن اسيات بمكينات رقيتهم هيوتهم كم زحلفون أيرسعن أب إثيوبيا مس جبوتي أب زداو كوابيتات كل العفر بستفتصم مدقعتي بوحدو 16 سوات كم زموتون حيالو كم زقصلون تقليصو أتي بقدام نكوست خايدة مدقعتي زفتصمو أكال أي تفلتن يخون بر بمكاين سسني عتقات بزفتصمو مدقعتي 3 هتصاناتن 4 دق أنستيون زركبوهم 16 سوات مماتهم منغست إثيوبيا أرقاقيصو نت مدقعتي زفتصمو حالتات جبوتيوم نزبل زقاواح زلو ورون حسوت مخانو منستر مكلخال إثيوبيا قليصو حدش منغست إثيوبيا كاب زقاوم لعلى حد عمتو حليفو كانتلو بناي بهير ግጭታት ይኹን ካልእ ንዝፍጸም ዘሎ መጥቃዕታት ሙሉእ ብሙሉእ ክቆጻጸሮ ኣይከኣለን ካብ ናይቲ ከባቢ ዜና ከይወፃና ኣብ ጅቡቲ ተዓጊቶም ዝጸንሑ 142 ኢትዮጵያ ናብ ዓዶም ከም ዝተመልሱ ኣህጉራዊ ማሕበር ስደተኛታት ማለት IOM ኣፍሊጡ እቶም ኢትዮጵያውያን ቀይሕ ባሕሪ ብምቁራጽ ናብ ስዑድ ዓረብ ንምእታው ዝሓለውን እዮም እንተኾነ ዝነበሮም ገንዘብ ኩሉም ሰረከቡ ኣሰጋገርቲ ደቂ ሰብ ራሕሪሖሞም ብምኻዶም ኣብ ሕማቅ ኩነታት ስለ ዝወደቑ ናብ ዓዶም ክምለሱ ከም ዝወሰኑ እቲ ማሕበር ይጠቅስ ኣካል ሕቡራት ሃገራት ዝኾነ ኣህጉራዊ ማሕበር ስደተኛታት ኣብዚ ዓመት ዝጥራይ 8987 ኢትዮጵያውያን ካብ ጅቡቲ መሊሱሎ እቶም ኣስታት 1800 ካብዚኦም ብዘይ ኣላይ ዝመፁ ትሕቲ ዕድመ ቆልዕዮም ናብ ስዑድ ዓረብ ዝቕንዐ ዋሕዚ ኢትዮጵያውያን ስደተኛታት ብመንገዲ ጅቡትን የመንን እናዛየደ ክመጽእ ምጽንሖ ይፍለጥ بريزيدنت سالفاكير ميارديتن مراحة قوم تريك ماتشارن استسمامعلو مسجاجر منجستي أب 10 تحدار كقوم تثبيت كم زلو تجليتو كتاوي ركباتهم تدقاقامك السنة خالص أنحاء كلتي أموغانات دو السودان زحالة فورحي وأكال حرمز التايوم أب زحات أرقزي مسجاجر منجستن مقاميوم تسمامعهم انتخونا أبو زحو قديات كردادو بزي مخالهم مقام مسجاجر منجستي السنة خال كم زغل زتفلاليو وغانات تنتانتاتهم إيهبو ممحدار ترامب بزعما زملكتو أبزوطኦም መግለጺ ክልቲኦም ወገናት ክሳብ 12 ተሕዳር ኣብ ዘሎ ግዜ መሰጋገር መንግስቲ ከኦሙን ተዘኪኢሎም ኣሜሪካ እገዳ ከተነብር ምዃና ኣጠንቂቑ ኣሜሪካ ነዚ መጠንቀቕታ ተውፅእ ዘላ ቀዳማይ ሚኒስተር ኢትዮጵያ አብይ ኣሕመድ ዝመርሖ ቤት ምኽሪ መራሕቲ ሃገራት ኢጋድ ኣብ ደቡብ ሱዳን ኣብ ዝተጋብኣሉ ዕለት እዩ ሚኒስተር ጉዳያት ወጻኢ ደቡብ ሱዳን ብዛዕባ እዚ ናይ ኢጋድ ኣኼባ ብዝምልከት ኣብዚ ሳልስቲ እዚ ምስ ፕሬዚደንት ኢሳያስ ኣፈወርቂ ኣብ ኣስመራ ተዘራሪባያ እንተኾነ ንኣስታት 20 ዓመታት ካብ ዞባዊ ይኹን ኣህጉራዊ ጉዳያት በኺሩ ዝርከብ ፕሬዚደንት ኢሳያስ ኣፈወርቂ ኣብዚ ኣብ ጁባ ዝተኻየደ ኣኼባ መራሕቲ ሃገራት ኢጋድ እውን ኣይተሳተፈን
ኣብ 2011 ከም ሃገር ዝቆመት ደቡብ ሱዳን ኣብ ዘን ዝሓለፋ 8 ዓመታት ብዝተወልዐ ግጭት ልዕሊ 300,000 ሰባት ከም ዝሃለቁን ሚልዮናት ድማ ካብ መነባብሮኦም ከም ዝተመዛበሉን ይጥቀስ። ካብ 2015 ኣትሒዙ ዝተኻየደ ሓያሎ ናይ ሰላም ስምምዕን ዘተን ፍረ ከይተረኽቦ ክቕፅል ድሕሪ ምጽናሕ ፕሬዚደንት ሱዳን ነበር ዑመር ሓሰን አልበሽር ቅድሚ ካብ ስልጣን ምእላዩ ዝወሰዶ ሓድሽ ተበግሶ ዝሓሸ ኣንፈት ሂቡ ይርከብ። ዜና ኣብዚ ፍጻም። ሬድዮ ኤረና ጨና ኣዳም ኣብ ራድዮ ኤረና ተኸታተልትና ናይ ሎሚ ትሕዝቶ መደብ ጨና ኣዳም ሒዝና ቀሪብና ኣሎና። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማኒ ሰናይ ምክትታል። ምዝዋር ወይ ምጥዋይ ማለት manipulation. Many songs, many bands. معلتي دحر معلتي كنزور كنصلو كسعون كنقشش نفقدينا نت نزي زخل سنا امراوي مسرح بمرداءن نوشطاوي ملእኽታት ተጠንቀቕ بعد هبو بمسمعن لنفسنا ካብ ኩሉ ሃቐነ ምጥዋይ ካልኦት ክንከላኸለላ ንኽእል። ብጾት ኣዝማድ መራሕቲ ሃይማኖት መራሕቲ ፖለቲካ መንግስቲ ኩሎም ነናብ ኣቕጣጫኦምን ሸቶታቶምን ክንስዕብን ስለዚ ነንጥቕምታቶም ክንሰርሕን ክንድግፍን ይጠዊናዮም። ዘወርቲ መካይን ኣብ ውሽጢ ሓንጎልና ተጠውየ ተዘዊረ ተቐኒ ተዓሼ ተቐሊሴ ተገሪዜ ተበሊጹለይ ወይ ኣነ ዝፈጥሮ ኣሳቃይ ነፍሳ አንኣሰ ስምዒት ኩሉ ይፈልጦ። ይውሓድ ይብዛሕ ኣብ ግዜ ህይወቱ ብዙ ሓደ እዋን ዘይተጠውየሞ ዘይተጣዕሰ ስለዚ የልቦ ዝወራ ሓደ ዓብዪ ኣሉታ ክኸውን ናይ ግድን ኣይኮነን። ፈተነ ምጥዋይ ግን መዓልታዊ ህይወት እዩ። እቲ ፈተነ ምዝዋር ካብ ዕምባባን ወይንን ዓዲካ ብምጭውን ኣቀባጣርን ናይ ፍቕሪ ቃላት ተሰኒኻ ንሰበይትኻ ንዕሩኽታ ክትበጽሕ ዝነበራ ቆፀራ ሰሪዛ ምሳኻ ፈትያ ከተምሲ ምግባራ ይጅምር። እቲ ዝኸፍአ ድማ ንሙሉእ ህዝቢ ንምዝዋር ስለ ዝከኣል እዩ። ሂትለር ንሙሉእ ህዝቢ ጀርመን ናብ ውግእ ክጠውዮ ክኢል እዩ። ዲክታተር ኢሳያስ ክሳብ ሕጂ ንሙሉእ ህዝቢ ኤርትራ ናብ ዝደለዮ ኣቕጣጫ ይጠዋዊ ኣሎ። ነቲ መስርሕ ዝወራ ከተዘውትሮ ብርቱ ኣይኮነን። ነቲ ሓደ ውልቀ ሰብ ወይ ሙሉእ ህዝቢ ክሰምዖ ዝደልን ነቲ ከተረጋግጸሉ ዝደልዮን ምፍላጥ ጥራይ ዝሓትት። እቲ ቀንዲ ምስጢር ምዝዋር ነቶም ውሽጣዊ ድሌታትን ስምዒትን ብፍላይ ፍርሓታት ምጥንቋርን ነዚኣቶም ዘሳስዩ ቡቕዓት ቃላት ምፍጣርን እዩ። ሙሉእ ሓሳባት ክኸውን እውን ኣይግድንን። እቲ ሓፋሽ ክሳብ መወዳእታ ስለዚ ይሓስብ። ሰብ ብንጌራ ጥራይ ኣይነብርን ይበሃል። ሓቂ እቲ ሰብ ካብ እንጌራን ላዕሊ ከከማስዖን ከስተማቑሮን ዝውዕል ነቲ ነፍሰ ሚዛኑ ብፍላይ ከዓ ነፍሰ ኩርዓት እዩ። ኣብ ምዝዋር ሰብ ድማ ነዚ ስነ ኣእምራዊ ጽምእ እዚ ምምጋብ ብቐዳማይ ደረጃ ይመጽእ። ኩሉ ሰብ ንነፍሱ ከም ልዕለ ሰብ እንተዘይኮይኑ ከዓ ከም ማዕረት ካልእ ሰብ ገቢሩ እዩ ዝወስዳ ወይ ልኡ ከዓ ትዘናእሶ። ንሰብ እቲ ዝበለጸ ሰቢኻ ወይ ከዓ ንሓደ ህዝቢ እቲ ዝበለጸ ዓልየት ሰቢኻ እንተ ተባሂልዎ እቲ ብልዕሊ እቲ ሰብ ማለት ወይ ሰባት ዝፍጠር ስነ ኣእምራዊ ስምዒትን ውጽኢቱን መዓልታዊ ህይወትን ታሪኽ ብግዝፍታን ብዙሕ ሳዕ ኣረጋጊጾም እዮም። ኣነስ ከም ሰበየ ንሕናስ ከም ህዝብና ኢና ቢሉ ነቲ ሓሳብ ዝቃወም የሎን ዳርጋ የሎን። መብዛሕትኡ ነቲ ሓሳብ ሃንጎፋ ኢሉ ይቕበሎ፣ ዳሓር ይኣምኖ። ዳሓር ነቶም ዘይብሉጻት ኢሉ ዝኣምነሎም ኣሕዛብ ከጽንት ይብገስ። እቲ ትሕሕዝ
ስነመጎታዊ እዩ ኣብዚ ነቲ የማናዊ መደናገር ሓፋሽ ራይት ፖፕሊስት ኣግኣዚ ከም ኣብነት ክንወስድ ንኽእል ነዚ ኤርትራዊ ሂትለር እዚ ትግራዎት ኤርትራን ኢትዮጵያን ተሓዊሶም ኣግኣዝያን ተባሂሎም ይጽውዑ እሞ ታሪኻውን ሕጋውን ወነንቲ ናይዘን ናይ ሕጂ ኤርትራን ትግራይን እዮም እቲ ካልእ ህዝቢ ናይዘን ክልተ ኣሃዱታት እዚኣተን ከዓ ኣብ ትሕቲ ኣግኣዝያን ይነብር ወይ ከዓ ነቲ ዘይናቱ ክንሱ ናተዩ ዝብሎ ቦታ ይሓድግ እዚ ስነ ሓሳብ እዚ ነጥቢ ብነጥቢ ምስቲ ኣርያንነት ናዝነት ሂትለር ዝዳረግ እዩ ክልቲኦም ስነ ሓሳባት እንትርፎ ናይ ዘመነ እምኒ ብትኽተኽያታታት ጭቡጥ ታሪኻዊ ምስክርነት የብሉን ነዚ ዝእንግዱ ፖለቲካዊ ሸቶታትን ስምዒታትን ግን ኣለዉ ፈሸልቲ ድማ እዮም إرنا هنا إذاعة إرنا الدولية ንሓደ ሰብ ንንኡስ ዕላማ ምጥዋይን ንሓደ ሙሉእ ህዝቢ ንዓበይቲ ዕላማታት ምጥዋይን እቲ መልክዕን ተግባርን ኣመራርዛ ሓደ እዩ ምንኣድ ሓደ ካብቶም ዓበይቲ መሳርሒ ምጥዋይ እዩ እቲ ሜላ ክላሲካላዊ እዩ ኩሉ እዋን ድማ ይሰርሕ ሰብኣይ ሰብኦት ዝተባህልሉ ሰብኣይ ክሳብ ንጎቦ ክቐትል ኩናቱ ይውርውር እዩ ኣባጅጎ ከማኸ ዝኣመሰለት ቆንጆ ኣይፈጠረን ንባዕልዩ ግዲ ፈጢሩ ክነቢሩ ዝተባህለት ሰበይቲ ንጽባሒቱ ኣብ ቅልጽምካ ተተርእሳ ከም እትረኽባ ዳርጋ ርጉጽ እዩ ኣብቲ ዳርዊናዊ ቃልሲ ስረት እቲ ዝሓየለ እቲ ዝበለጸ እቲ መወዳእታዊ ምዕብልና ሰቢኻ ዝተባህሎ ህዝቢ ኸ እዝቲ ኣብ ካልኣይ ውግእ ዓለም ንሙሉእ ህዝቢ ጀርመን ዘጸለለ ሓሳብ እዩ ሓድሽ ወይ ብልሂ ብህሎ ይኮነን ቅድሚ ሂትለር ኣይሁዳውያን ንነፍሶም ከም ሕሪ ህዝቢ ኣምላኽ ኣሚኖም ብዙሓት ኣህዛብ ኣጽኒቶም እዮም ክልተ ተወዳደርቲ ሓሳባት ማዕረ ንማዕረ ክነብሩ ስለ ዘይክእሉ ከዓ እቲ ሓደ ነቲ ሓደ ብጭራሹ ከጥፍኦ ክትንስእ ናይ ግድን እዩ ኣብ ልዕሊ ካልኦት ምኽንያታት ንኣብነት ምጣኔ ሃብቲ ኣብ መንጎ ምጥዋይን ምጽላውን ዘሎ ፍልሊ ኣዝዩ ረቂቕን ተጋባዳሕን ስለ ዝኾነ ፍልሊ ከምዘየሎ ገቢረ ወሲደ ኣለኹ እቲ ዕላማ ምጥዋይ ድማ ንኡስን ዓበይን ኣለዎ ንመብዛሕትኡ ድማ ስሒቕና ናሓልፎ ኢና እንተኾነ እቶም ንኣሽቱ ናይ ምጥዋይ ፈተረታት እውን ከመይ ኣዲኡ ሓሲብንዩ ዝኣመሰሉ ንነፍሰ ሚዛን ዝትንክዩ ምስትውዓላትን ስምዒትን ስለ ዘልዕሉ ደስ ኣይብሉን ጥራይ ዘይኮኑ ይቕንጡ እዮም ስለዚ ካብ ንጥወ ከይንህሉ ኩሉ ግዜ ጥንቁቓት ክንከውን ይግባአና ኣብዛ ናይ ሕጂ ብዙሕ ዘንእት ዘይብላ ዓለምና ክንነኣኣድ ክንደሊ ባህርያዊ እዩ ምንኣድ ንብዙሓት ሰባት መረጋገፂ ህላውነቶም እዩ ሓደ ሰብ ንሓደ ንኡስ ተግባርካ ኣጋኒኑ እንተተዛሪቡ ንነፍስና ኣብ ተጠንቀቕ ከነቐምጣ ይግባእ ምናልባት ማዓር ለኽዩ ክበልዓካ ዝደሊ እዩ ሓደ ዝፈልጦ ሰብ ናይ ሓሶት ገብራይ ንበሎ ንደቂ ጓል ሓውቱ ክበጽሕ ናብ ከተማ ይመጽእ ንገንዘብ ብዝምልከት ሓያል በቃቕ እዩ ሰለስቲኦም ደቂ ሓውቱ ንኸተማ ወሲዱ ኣይስክሬም ከብልዖም ይልምንዎ ኣብ ክንዲ ኣይስዕድገሎም ከዓ ንእግረ መንገዱ ንገዛ ይተኣልየ ሽዑ ካብ ዕዳጋ ተመሊሰ ኣብ ጠረጴዛ ክሽነ ብዙሕ ዝብላዕ ተቐሚጡ ነበረ እቶም ቆልዑት ካብ ብርቱኻንን ሙዝን ክበልዑ ዝኽእሉ እንትኾኑ ይሓቱኒ ከም መቕራፎም ከዓ በልዑ ገብራይ ኣብ እንዳንበሳ ብዝወሓደ ዓጽሚ ይሰኣነን ቢሉ ብዙሕ ዋጥየ ንተግባር ናይቶም ቆልዑ ከዓ ኣይቆልዑት ጀርመን ቢሉ ኣመኻነየሎም ኣብ መንጎ ዕላልና ነቶም ቆልዑ ኣይስ ክዕድገሎም ከም ዘውፅኦም ካብቶም ቆልዑ ትፈለጥኩ ንኸተማ ወሲዱ ኣይስ ንኽዕድገሎም ክትኽትኽዎ ድማ ገበርኩ ኣይስ ንጥዕናኹም ጽቡቕ ኣይኮነን ንጥዕናኹም ዝጠቅም በሊዕኩም ኣለኹም ሕጂ ንባባ ዳንኤል ኣመስግንዎ ንገዛ ክንምለስ ኢና በሎም
ኣነ ምስጋናይ ተቐቢለ ቆልዑት ክሳብ ዝፀጉቡ በሊዖም ገብራይ ገንዘቡ ቆጢቡ ኩሉና ሕጉሳት ተፈላለዩና እታ ተግባር ገብራይ ግን ሓቀየትኒ ንጽባሒቱ ንከተማ ካስል ክገይሽ ነቢረ ክማልኦ ከም ዝኽእል ዶ ሓተተኒ እቲ ንባቡር ዝኸፍሎ ክኸፍለኒ ከም ዝኽእል ዶ መለስኩሉ ኣይመለሰን ንበይነይ ንካስል ገሸ ደጊሙ ብጥዑም መልሓስ ኣይክቕሽሸንን ኣብዚ ሓደ ነገር ከስተውዕል ፈቱ እቲ ሓደ ሰብ ኣብ ፈለማ ርክብና ዝፈጥሮ ገምሪ ኣወንታ ይኹን ኣሉታዊ ከብዳዊ ስምዒት ፈጺምና ክንርስዖ የብልናን መብዛሕትኡ ግዜ እቲ ቁኑዕ ገምጋም ጠባያ ሰብ ንሱ እዩ ብናእዳን ምቅብጣርን ዝጀመረት ምልእቲ ሓሳብ ተጠንቂቕና ክንሰምዓሎና ወሃብ ስራሕካ ከማኻን ላዕሊ ብቑዕ ሰራሕተኛ የብልናን ኢሉ እንተደኣ ጀሚሩ ነታ ዝበርትዕት ስራሕ ክህበካ ይሓስብ ከም ዘሎ ፍለጥ እንተደኣ ሓደ ክጠውየካ ከም ዝመደበ ኣስተውዒልካ እቲ ፈለማዊ ድፊኢት ሽዑ ንሽዑ ምስኡ ምግታር እዩ ናይ ርክብ ልቃውንቲ ማለት ኮሚኒኬሽን ኤክስፐርትስ ግን ነዚ ከም ለባም ስጉምቲ ኣይወስድዎን ኣብዚ ነጥብዚ ነቲ ጉዳይ ካብቲ ጉዳይ ወፂኻ ከም ተዓዛቢ ብምሉእ ስፍሓትን ዕምቆትን ንምርድኡ ምፍታን እቲ ለባም ስጉምቲ እዩ ኣይ ናይ መግለፂኡ ክትጽሎ ገቢሩካ እንታይ መጻወድያኺ ተጻዊድልካ ኣሎ ክንጸሩልካ ኣለዎም ሽሕ እኳ ግርንቢጥ እንተመሰለ ነቲ ክጽሎ ነፍሱ ዝሓደጋውን ገለስና ኣምራዊ መኽሰብ ኣለዎ እቲ ብኻልኦት ዝጥዌ ባዕሉ ስለ ዘይውስን ተዘዊረ እንዳኣለቢሉ ካብ ሓላፍነት ውሳኔታቱ ክሓድም ይኽእል ንኻልኦት ሓጊዘይሉ ስለ ዝሓስብ ድማ ንነፍሱ ልዕልቶም ካልኦት ይወስዳዩ ምጥዋይ ፀወታ ኣብ መንጎ ጠዋይን ተጠዋይን እዩ እዚ ፀወታ እዚ ድማ ይዕበይንኣስ ሓደ ቅርፃ ሞዴል ኣለዎ ሓደ ሰብ ብናይ ሸነኽ ናይ ጠባይዩ ተጠዋይ ማለት ቦቕባቕ ለጋስ ሓጋዚ እንተደኣ ፈሊጡ ብቐሊሉ ኣይክጥወን እዩ ነቲ ሜላታት ምጥዋይ ምኽሻሕ ካብቲ ተጠዋይ ምርሓቕ ንኸይትጥወ ኣቐዲምካ ሓፁራት ምሕፃር ወዘተ ከከም ዓይነት ዝምድና ምስቲ ጠዋይ ስጉምትታት ክውሰዱ ይከኣል እና ሓንሳብ እቲ ጠዋይ እታ ትፈትዋ ኣዴኻ ወይ መርዓትካ ክኾኑ ይኽእሉ እቲ ናይ ምጥዋይ ፈተነታት ኣብ ቦታ ስራሕ እቲ ዝፀዓቐ እዩ ዝገበረ ገቢሩ ዝያዳ ስራሕ ክትሰርሕ ዝጠዊ ወሃቢ ስራሕ ወይ ሓለቕ ኣሎ ናቱ ናይ ስራሕ እጃም ናብ ትሕተታቱ ዝድርቢ ሰራሕተኛ እውን ኣሎ ኣብ ስራሕ ብፍላይ ኣብ መንጎቲ ናይ ብሓቂ ሰራሕተኛን ሰራሕተኛ መሰልን ዘይቋርጽ ውድድር ኣሎ እቲ ሰነፍ ድማ ብርቱዕ ሰራሕተኛ ንኽመስል ሙሉ መዓልቲ ናይ ምጥዋይ ፈተነታት ይገብር ገላ ኣብነታት ጸርፊ ምንዓቕ ኣገባብ ኣሰራርሓኻ ኣይፍተወነን እዩ ማለት ጻዕረኛ እንትኾንካ እቲ ክትገብሮ ትሓስብ ዘለኻ ንምልእቲ ጉጅለ ዝጎዲ እዩ ወዘተ ንስኻ ግን በዚታት ከይተዓንቀፍካ ትሚልካ ስራሕካ ስራሕ إرنا هنا إذاعة إرنا الدولية ሓፈሻዊ ሞዴላት ምዝዋራት እቶም ንንእስን ዓብይን ሸቶ ንሓደ ሰብን ንብዙሓት ሰባትን ንምዝዋር ንጥቀመሎም ዓቕድታት ማለት ሜካኒዝምስ ሓደ እዮም ቀዳማይ ሜላ ውልዕ ጥፍእ ቅረበኒ ርሕቀካ እቲ ዘዋሪ ብግዙፍ ተገዳስነትን ተመስጦን ይቐርበካ ክትቀርቦ ኣብ ዝጀመርካሉ እዋን ድማ ብሃንደበት ይርሕቕ ንዕድመታትካን ሕቶታትካን ኣይምልስን ጠፊ እዩ ኣብ ዝበልካሉ እዋን ድማ ብሃንደበት ከምዛ ሓንቲ እኳ ዘይፈጸመ ብምሉእ ተገዳስነትን ተመሳጥነትን ይቐርብ ንኹሉ ረሲዕካ ኣብ ዝቐረብካዮ እዋን ድማ መሊሱ ይጠፍእ ናይዚ ሜላ ዝሸቶ
ኣቓልቦን መስሓብዩ እዚ ሜላዚ ብኣካል ከይረሓቑካውን ብዘይ ምዝራብ ጥራይ ይሰርሕ እዩ እንታይ በዲለካየ ዘይትዛረብ ሰብ እንተዳርሒቑ እንታይ ረኺቦ ይቢልካ ትደሊኢኻ እቲ ጠዋይ ድማ ነዚ ይዝደሊ እዚ ሜላዚ ብፍላይ ኣብ ዝምድና ወዲ ተባዕታይን ጓል ኣንስተይትን ይሰርሕ ካልኣይ ሜላ ምሕጋግ ጠወይቲ ምስ ካልኦት ብኸመይ ትዛመድ ኣብ ህይወትካ ብኸመይ ትኸይድ ንምቁፅጻር ብዙሕ ናይ ዝግበር እዚ ትግበር ሕግታት ይሕግጉልካ እዮም ኣደን ወዳ ደሓን ከም ዝወዓልካ መታን ክፈልጥ ምሸት ደውለለይ ሓገግቲ ብርኢቶኦም ንኽትነብር እዮም ዝሕግጉ በቲ ሕጎም ተዘይኬድካ ድማ ይኹርዩ በዚ ቢሎም ከዓ ኣብ ልዕሊኻ ስልጣንን ጽልዋን ከሕድሩ ይፍትኑ ሽሕ እኳ መብዛሕትኦም ሓገግቲ ዘይተጓዳእቲ እንትኾኑ መዓልቲ ድሕሪ መዓልቲ ለለኽብሉ ስለ ዘሕስሩኻ ካብ ሕሉፋት መኛካታት ምርሓቕ ንዕለታዊ መንፈሳዊ ጥዕናኻ ቢልካ ምርሓቖም ጽቡቕ እዩ ሳልሳይ ጸወታ ምስኪናይ ኣድጊ ነዚ ሜላዚ ዝምዝምዙ ዘወርቲ ኩሉ ስቅያትን ቃንዛን ግድላትን ዓለም ኣብ ርእሶም ከም ዝተደብደበ ገይሮም የቕርቡ ንሳቶም እቶም ዝለዓሉ ግዳያት ዓለም እዮም ሸቶኦም ኣብቲ ቦቕባቕ ድርኺትን ድንጋፀን ንምሕዳር እዩ ንነፍሶም ድማ ብፍሉይ ክረኣዩን ክተሓዙን ክሕገዙን ይገብርዋ እዞም ዓይነት ዘወርቲ እዚኣቶም ጎዳእቲ እዮም ብዝበለፀ ካብኣቶም ምርሓቕ ክትርሕቆም ዘይትኽእል ሰባት እንትኾይኖም ድማ ብባዕላቶም ካብ ሽግራቶም ክናገፉ ከም ዝኽእሉ ብዘይተጉለባነት ምንጋሮም 4 ጸወታ ጀህራ እዚኣቶም ገዛይ መኪናይ መርከበይ ቢሎም ንምሉእ ሃብቶም ኣብ 3 ስእልታት ኣብ ማሕፍዶኦም ሰኺዖም ዝዞሩ እዮም ክሳብ ክንደይ ጽቡቕ ከም ዝነብሩን ክሳብ ክንደይ ብልህን ክኢላታትን ከም ዝኾኑ ናብ ዝኸድዎ ዘርእዩ ተጃህርቲ እዮም ዕላምኦም ተደናቕነትን ክብረትን ካልኦት ንምሕፋስን ኣብ ልዕሊ ካልእ ትሕትት ነፍሲ ንምሕዳርን እዩ ነቲ መንጽሮም ድማ ኣብ ነፍሰ ጥርጥራን ምክልኻልን ይቕምጥዎ ንምዝዋሩ ድማ ቀሊል ይኾነሎም እቲ ቁኑዕ መልሲ ብጃህሮኦም ዘይምግራም እዩ እቲ ፈላስፋ ንእስክንድር ዓቢበሎ ካባኻ ዝደልየ ይብለይን ካብ ቅድመይ ጥራይ ኣልግስ ካብ መቆፅሓይ ትኽብለኒ ኣለኻ እዚ ብቑዕ መልሲ እዩ 5 ጸወታ ሃብሎ ዘይከኣሊ እዚ ሜላዚ ኣብ መንጎ ሰብ ሓዳርን ኣዕርኽቱን ጎረባብትን ይሰርሕ እዚኣቶም እግዚአብሔር ኢደ ጥበብ ኣይዓደለንን ክልቲአን ኣዳወይ ጸጋሜን ንስኻ ወርቂ እዳው ተዓዲሉካ ቢሎም ናእዳን ምቅብጣርን ሓዊሶም ስርሖም ዘስርሑኻ ሃካያት ጎራሓት እዮም ኣብ ሓደ ሆስፒታል ንነዊሕ እዋን ሰሪሐ ጽቡቓት ተኸናኸንቲ ሕሙማት ዳንኤል ሕጂ ናይ ብሓቂ ሰብኣይ መፂ ኣንበሳ ኣፍሪቃ ንዓነ ዝሕሙም ኣብ ዓረቢ ይኽንኦም እጣሕግዘና ይብላኒ ኣነ ድማ ሰብኣይን ኣንበሳን ንምዃን ነቲ ሰብ ንበይነይ ተሰኪመ ኣብ ዓረቢኡ ኣቐምጦ ድሕሪ ግዜ ግን እዚ ወር ከም ዘለኹ ፈለጥኩ ኣነ ዳንኤል ኣይ ሰብኣይ ኣይ ኣንበሳ ድማ ክብል ጀመርኩ ሻድሻይ ጸወታ ሕያዋይ ቋሳ ብላዕሊ ኣመንትን ሕያወትን ሰብ ቁኑዕ መንገዲ ይመስሉ እቶም ቆርበት በጊዕ ዝተኸድኑ ተኻሉ ተባሂሎም ዝግለጹ እዮም በርገስ ካህናት እውን ክኾኑ ይኽእሉ ነቶም ካብ ዘመናት ኣብ ቆርበት ወዲ ሰብ ዝዓሸጉ መሰረታዊ ፍርሕታት እግዚኣብሔርን ሰይጣንን እናመዝመዙ ንሰብ ናብ ገዛእ ውልቃዊ ጥቕምታቶም ዝጠውዩ ኣዝዮም ሓደገኛታት ጠወይቲ እዮም ሓደገኛነቶም ታሪኽ ናይቲ ሩስያዊ ራስፑቲን ብምንባብ
ክንገንዘቦ ንኽእል። إرنا هنا إذاعة إرنا الدولية. ምልክታት ጠወይቲ ጠወይቲ ወርትግ ንጉድለቶም ናብ ካልኦት ዝድርብዩ እዮም። ጠለባቶምን ድሌታቶምን ብንጹር ኣይገልጹን። ንኻልኦት ግን ንጠለባት ብዝቐልጠፈ ከማልኡ ከም ዘለዎም ይጉስጉሱ። ንመልእኽታቶም ብሳልሳይ ሰብ የመሓላልፉ። መታን ክድንገጸሎም ንነፍሳቶም ከም ግዳይ የቕርቡ። ኣብ ገዛእ ጥቕሞም ጥራይ ዝተማእከሉ እዮም። ነቐፌታ ኣይጾሩን፣ ንብሩህን ፍሉጥን ድማ ኣሉ ይብሉ። ህልውንኦም ደስ ኣይብልን፣ ሙሉእ ነፃ ናይ ዘይምዃን ስምዒት ስለ ዝፈጥር። ንዕላምኦም ብዋጋ ካልኦት ይበጽሕዎ። ኣቀባጥርትን ጠስምለኸይትን እዮም። ክውል ታህዲዳት ይጥቀሙ። ብዙሓት ካብ ጨወይቲ ምጭዋት ማለት ካሪዝማቲክ፣ ምልኩዓት፣ ክኢላታት ጽቡቕ ዘረባ እዮም። ኣብ ምጭውን ምልኩዕን ሰብ ግናይነት ክንርኢ ይሽግረናዩ። ከምቲ ኣብ ጽቡቕቲ ጽጌረዳ በሊሕ እሾኽ ከም ዘሎ ክንርኢ ዘሸግረና፣ ኣብ ጽቡቕን ማራኽን ዘረባታት እውን ብርቱዕ ክፍኣት ተሓቢኡ ከም ዝነብር ንምርኣይ እውን ቀሊል ኣይኮነን። ኣብ ሓደራት እውን ሓደጋ ናይ ሕድሕዳዊ ምጥውዋይ ኣሎ። እቲ ናይ ምጥዋይ ፈተነ ኣብ መንጎ ኣዝዮም ዝቃረቡ ሰባት ስለ ዝኾነ ብዕትበትን ቅልጣፈን ክውገን ይግብኦ፣ ብስምዒት ዝተጠቕለለ ስለ ዝኾነ። ንኣብነት ሓንቲ ድሌታ ንምፍጻም ንዓውታ ከም መሳርሒ እትጥቀም ሰበይትን ሓደ ብዙሕ ዘይዛረብ ሓፋር ሰብኣይን ንውሰድ። ብዓውታ ኣብ ልዕሊ ሰብኣያ ጽብለል ዝበለት ሰበይቲ ዓውታ ተብዝሕ፣ እቲ ሰብኣይ ድማ እናራሕቐ ይኸየድ። ኣብ መወዳእታ ድማ እቲ ሓዳር ይብተን። ብዙሕ ካብቲ መዓልታዊ ርክብ ወዲ ሰብ ብምስትውዓል ይኹን ብዘይምስትውዓል ኣብ ሕድሕዳዊ ምጥውዋይ ዝተመስረተ እዩ። እቲ በዚ ጽሑፍ እዚ ክገብሮ ዝፍትን ዘለኹ እውን ንኣንበብቲ ናብ ወገን ሓሳቢ ንምጥዋይ እዩ። ማለተይሲ ንኸይትጥወዩ ንምጥዋይ። ንኹሉ ናይ ምጥዋይ ፈተነታት ብተገዳስነትን ምስትውዓልን ክንሰምዖን ክንምርምሮን ይግባእ። ንመጨረሽትኡ ግና ናይ ገዛ ርእስና ሓሳብን ውሳነን ከነንብር ይግባአና። ጎይቶት ገዛእ እምሮና ንኹን። እዚ ሬድዮ ኤረና ድምፂ ራድዮ ኤረና እዩ። ዳንኤል ሰመረ ተስፋይ ጀርመን። ክቡራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ፀናሕኩም ነይሩ። ኣብ ዝመፅእ ሰሙን ብኻልእ ኣርስቲ ደጊምና ክንራኸብ ኢና። ክሳብ ሽዑ ሰሰናይ ንኹልና دحنكنيو. هذه إذاعة إرنا. هنا إذاعة إرنا الدولية. زخبركم تخطتلتنا نيلوم حفشاو مدواتنا نمززام داقماي زينا انهو نأبالات سراويت أمان بمسندوات كعكم بزبل كسي كورح ميازيا كل تشحن 16 حيزوم أبا بيتهم أثرت على عدا أبيتون ما يسروان تأثيرهم زتصنحو لعلي إسرادك تبعتيون دك أنستيون من إسياتا باشاول تمال سوني 14 تقمتي تفاتيحهم تجفيفهم أبكى بقردة كرمنا عبس تبهال بوتا زد تعلموا من السياد بسنبت 3 ميازيا كل تشحن 16 أب ساعات دحر قطري بمنقد اسمرا نابكى بعسب النامرحون كلو كان مكاين نازللو كهرمو أبس فتنلو بزد تغفت توقسيق وطرهم زي تفلتو من السياد قديات موتن مؤصلتن كم زخونو ريدي إرنا أب أوانو خبزك الحد إفلاد هزبي كوابي ما يباشاول دما نتوم نتن مكاين بمعقاتن نتوم زهدمو زنبورو تعلمو أم التحوارن توافرو بزبلن نفس راويت امن بمدرباي متقعد فتيمون بزبل حيالو نبرت خواب باشاول تأثيرهم أبنايت أنت مكاين تجاجقوم بمنقد اسمرا أنا بعسب زمرحو زنبورو تعلمو كاب كوابي ما يتمنايات حيزوم النازللو كادمو خمس جمرون كابارت بلتك ساب ما يباشاول أبزلو كوابيتات كا تهدما ببسح من بارون زليلوم كادمو خمس فتنو كل التمن اسياد بمكينات رقيتهم هيوتهم كم زحلفون أيرسعن ኣብ ኢትዮጵያ ምስ ጅቡቲ ኣብ ዘደወብ ከባቢታት ክልል ዓፈር ብዝተፈጸመ መጥቃዕቲ ብውሕዱ 16 ሰባት ከም ዝሞቱን ሓያሎ ከም ዝቆሰሉን ተገሊጹ
እቲ ብቐዳም ንኮስ ተኻይደ መጥቃዕቲ ዝፈጸሞ ኣካል ኣይተፈልጠን ይኹን እምበር ብመካይን ዝተሰነዩ ዕጡቋት ብዝፈጸሞ መጥቃዕቲ 3 ህጻናትን 4 ደቂ ኣንስትዮን ዝርከብኦም 16 ሰባት ምሟቶም መንግስቲ ኢትዮጵያ ኣረጋጊጹ ነቲ መጥቃዕቲ ዝፈጸሙ ሓይልታት ጅቡቲዮም ንዝብል ዝጋዋሕ ዘሎ ወረውን ሓሶት ምዃኑ ሚኒስትር ምክልኻል ኢትዮጵያ ገሊጹ ሓድሽ መንግስቲ ኢትዮጵያ ካብ ዝቐውም ልዕሊ 1 ዓመቱ ሓሊፉ እኳ እንተሎ ብናይ ብሄር ግጭታት ይኹን ካልእ ንዝፍጸም ዘሎ መጥቃዕትታት ሙሉእ ብሙሉእ ክቆጻጸሮ ኣይከኣለን ካብ ናይቲ ከባቢ ዜና ከይወፃና ኣብ ጅቡቲ ተዓጊቶም ዝጸንሑ 142 ኢትዮጵያ ናብ ዓዶም ከም ዝተመልሱ ኣህጉራዊ ማሕበር ስደተኛታት ማለት IOM ኣፍሊጡ እቶም ኢትዮጵያውያን ቀይሕ ባሕሪ ብምቁራጽ ናብ ስዑድ ዓረብ ንምእታው ዝሓለውን እዮም እንተኾነ ዝነበሮም ገንዘብ ኩሉ ምስ ረከቡ ኣሰጋገርቲ ደቂ ሰብ ራሕሪሖሞም ብምኻዶም ኣብ ሕማቕ ኩነታት ስለ ዝወደቑ ናብ ዓዶም ክምለሱ ከም ዝወሰኑ እቲ ማሕበር ይጠቅስ ኣካል ሕቡራት ሃገራት ዝኾነ ኣህጉራዊ ማሕበር ስደተኛታት ኣብዚ ዓመት ጥራይ 8987 ኢትዮጵያውያን ካብ ጅቡቲ መሊሱሎ እቶም ኣስታት 1800 ካብዚኦም ብዘይ ኣላይ ዝመፁ ትሕቲ ዕድመ ቆልዑዮም ናብ ስዑድ ዓረብ ዝቕንዐ ዋሕዚ ኢትዮጵያውያን ስደተኛታት ብመንገዲ ጅቡትን የመንን እናዛየደ ክመጽእ ምጽንሖ ይፍለጥ ፕሬዚደንት ሳልቫኪር ሚያርዲትን መራሕቲ ተቃወምቲ ሪክ ማቻርን ዝተሰማምዕሉ መሰጋገሪ መንግስቲ ኣብ 12 ሕዳር ክቃወም ትጽቢት ከም ዘሎ ተገሊጹ ቀጥታዊ ርክባቶም ብተደጋጋሚ ክሰናኸል ዝጸንሐ ክልቲኦም ወገናት ደቡብ ሱዳን ዝሓለፈ ወርሒ ብኣካል ድሕሪ ምዝታዮም ኣብ ዝሓፀረ ግዜ መሰጋገሪ መንግስቲ ንምቋምዮም ተሰማሚዖም እንተኾነ ኣብ ብዙሕ ጉዳያት ክረዳድኡ ብዘይምኽኣሎም ምቋም መሰጋገሪ መንግስቲ ክሰናኸል ከም ዝኽእል ዝተፈላለዩ ወገናት ትንታነታቶም ይህቡ መምሕዳር ትራምፕ ብዛዕባ ዝመልኪቱ ኣብ ዘውፅኦ መግለጺ ክልቲኦም ወገናት ክሳብ 12 ሕዳር ኣብ ዘሎ ግዜ መሰጋገሪ መንግስቲ ከቆሙ እንተዘይክኢሎም ኣሜሪካ እገዳ ከተነብር ምዃና ኣጠንቂቑ ኣሜሪካ ነዚ መጠንቀቕታ ተውፅእ ዘላ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመርሖ ቤት ምኽሪ መራሕቲ ሃገራት ኢጋድ ኣብ ደቡብ ሱዳን ኣብ ዝተጋብኣሉ ዕለት እዩ ሚኒስተር ጉዳያት ወፃኢ ደቡብ ሱዳን ብዛዕባ እዚ ናይ ኢጋድ ኣኼባ ብዝምልከት ኣብዚ ሳልስቲ እዚ ምስ ፕሬዚደንት ኢሳያስ ኣፈወርቂ ኣብ ኣስመራ ተዘራሪባያ እንተኾነ ንኣስታት 20 ዓመታት ካብ ዞባዊ ይኹን ኣህጉራዊ ጉዳያት በኺሩ ዝርከብ ፕሬዚደንት ኢሳያስ ኣፈወርቂ ኣብዚ ኣብ ጁባ ዝተኻየደ ኣኼባ መራሕቲ ሃገራት ኢጋድ እውን ኣይተሳተፈን ኣብ 2011 ከም ሃገር ዝቆመት ደቡብ ሱዳን ኣብ ዘን ዝሓለፋ 8 ዓመታት ብዝተወልዐ ግጭት ልዕሊ 300,000 ሰባት ከም ዝሃለቁን ሚልዮናት ድማ ካብ መነባብሮኦም ከም ዝተመዛበሉን ይጥቀስ ካብ 2015 ኣትሒዙ ዝተኻየደ ሓያሎ ናይ ሰላም ስምምዕን ዘተን ፍረ ከይተረኽቦ ክቕፅል ድሕሪ ምጽናሕ ፕሬዚደንት ሱዳን ነበር ዑመር ሓሰን አልበሽር ቅድሚ ካብ ስልጣን ምእላዩ ዝወሰዶ ሓድሽ ተበግሶ ዝሓሸ ኣንፈት ሂቡ ይርከብ ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና እዚ ሬድዮ ኤረና ድምፂ ራድዮ ኤረና እዩ